ሰላም ሰላም ክቡራት ተኸታተልቲ ብዘለኹም ኮይንኩም ነዛ ቪድዮ ትሪኡ ብምልእኹም ሰላምኩም በዝሕ ትርፍ ይበለለይ። ነዛ ቻናለይ ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ ከዓ ላይክ ብምግባር ጀምርዋ። ሎማዓንቲ ከዓ ሒዘልኩም ዝመፃኹ ቪድዮ እንታይ እዩ? ሽንቲ ቤተይ ማይ እናስተኹ ለእግረ መንገደይ እውን ብዛዕባ ዓዲ መስቀል ኣብ ውቕሮ ዝርከብ ዓዲ መስቀል ዝበሃል ቦታ ዘሎ መሬታት ዋጋ ጠይቕና ኢልኹምኒ ነይርኹምና። ንሱ ጠይቐ ሒዘልኩም መፅእ ኣለኹ ከካፍለኩም እየ። ከምኡ እውን ሓደ ሓደ ሕቶታት ማለት ዝሰራሕክዎ ቪድዮ ነይሩና ከምልሰልኩም እየ ሓቢርኩምኒ ክሳዕ መወዳእታ ምሳይ ፅንሑ ማለት እዩ። ያው ሽንቲ ቤትና ከምዚ ትሪእዎ ኣለኹም ተለሚፁ እዩ እኒኦ። መንደቕ እንዲቕካ ከምዚ ጌርካ እዩ ዝልመፅ። እንታይ ዝብል ኮሜንት ነይሩሲ ንምንታይ ደኣ ካብ ታሕቲ ዘይትነድቅዮ ዝብል ኮሜንት ነይሩና። ታሕቲ ያው ኮኩሑ ስለ ዝኾነ ኢለኩም እየ ትማሊ መንደቕ ኣየድልዮን ኢሎምዎ። ኮኩሑ እንድሕር ደኣ ኮይኑ ኣይንደቕን። ዝንደቕ ሓመድ ተኮይኑ እቲ ምድሪ ኢኻ ትነድቆ እምበር እንድሕር ደኣ ኮኩሒ ኮይኑ ካብዛ ኮኩሒ ንድሓር ዘላ ኢኻ ትነጥቃ ማለት ኢና። ብከምኡ ምክንያት ታሕቲኡ ኣይተነደቐይ። ካብኡ ከዓ ክሳዕ ታሕቲ ዘይለመፅክዮም ትብሉ ነይርኩምና። ክልመፅ ድዩ ገለ ትብሉ ነይርኩም። ኮኩሑ እንድሕር ደኣ ኮይኑ ኣይልመፅ ኢሎምዎ። እሱ ከዓ እንታይ መሲልኩም? ያው እዚ ሽንቲ ቤት ናዘለቐ ምድራ ምድሪ ስለ ዝዘልቕ ያው ስሚንቶ ተገይርካሉ ከዓ ክዘልቕ ስለ ዘይኽእል ከምኡ ጌርካ ከምዚ ተገይሩኒ ከምዚ ትሪእዎ ኣለኹም ስቕ ኢካ ትብልዎ ማለት እዩ። እቲ መንደቕ መንደቑ ለሚፅካ ካብኡ ሓንቲ ሓፍተይ ከዓ እንታይ እዩ ዝብል ነይሩ? ብልኮትሲ ካብ ማነው ሽንቲ ቤትስ ካብ ሰረት ጀሚርካስ ብብልኮት ምንዳቕ ይከኣል ዶ ወይስ ብእምኒ ይሕሽ ዝብል ሕቶ እዩ ነይሩ። ሽንቲ ቤት ኣይኮነን ዶ ብብልኮት ክንደቐሲ? እቲ እምኒ እኳስ ብክንደይ ኣለሻ ጠንካራ እዩ ኢልካ ፀሊም እምኒ ኣሊሽካ ንሽንቲ ቤት ዝኸውን ንሰረት ሽንቲ ቤት ዝኸውን ተባሂሉ ተኣሊሹ እዩ እምኒ እኳ ዝግዛእ ኣይኮነን ዶ ብልኮት ማለት እዩ። ብልኮት ፍፅም ንሽንቲ ቤት ከምዘይኮን እዮም ነጊሮምኒ። ብልኮት ኣይኮነን ዋ ኣነሲ ፃዕዳ እምኒ ገዚአ ነይረ ብዝሓለፈ ከም ዘርአኹኹም መሰረቲ ለስቑ ኢለ ንሰርቪስ መሰረቲ ዝገዛእኽዎ ነይሩና። ንሱ እኳስ ንሽንቲ ቤትስ ኣይኮነን ኢሎምዎ። ምክንያቱ ሽንቲ ቤት ያው ማይ ኩሉ ግዜ ስለ ዝዓቁር ናተበልዐ ሕማቅ ስለ ዝኾነ ፅቡቅ ስለ ዘይኮነ ፈሸኮ እምኒ ወይ ከዓ ብልኮት ጠንካራ እምኒ ርኢኻ ፀሊም እምኒ ርኢኻ እዩ ዝኸውን ኢሎምዎ። እና ሽንቲ ቤት ካብ ሰረቱ ጀሚርካ ብብልኮት ኣይንደቒ። ምናልባት እታ ክላስ እንድሕር ደኣ ትብልኒ ኣለኹ ኮንኪ ክላስ እወ ከምዚ ዝበለ ዝተኳዓተ ግን ከምዚ እምኒ እኒአዎስ ብልኮት ክግበር ኣይከኣልን በፍፅም ማለት እዩ። እዚ እኳ ንባዕሉስ ከምዚ ዝብለኩም ኣለኹ ጠንካራ መሪፅካ እዩ ዝግዛእ ንሽንቲ ቤት ዝኸውን ማለት እዩ። እና ሽንቲ ቤተይ ጠቕላላ ክሳዕ ሕዚ ዘውፃእኽዎ መዝጊበ ሒዘዮ ኣለኹና። ሽንቲ ቤት ንምድፋን ጥራሕ ክንደይ ከም ተድሊ ኣብ መጨረሻ ክናገረኩም እየ። ግን እንታይ ድዮም ከዓ ኢሎም ንመሲልኩም ኣነ ዘይተፀበኾ ቅድሚ ሕዚ ያው 10 ተዲኖ ይኣክል እዩ 10 ሲሚንቶ ይኣክል እዩ ኢሎምኒ ብግምት ኢለኩም ነይረና። ሕዚ ግን እዛ ሽንቲ ቤት ተዓቂና ተንዲኖም ቆራሪፆም እንዲዮም ዝገብርዎ ክንደይ ተንዲኖ ከም ዘድሊ ኳልኩሌት ናገበርዎ ነይሮምና ዘይተፀበኽዎ ገና ሕዚ 9 10 ተንዲኖስ ክውስኽ ማለት እዩ። ኣይተፀበኽዎ ነይረ ከምኡ በቃ ና ተንዲኖ ና ስሚንቶ በቃ ና ሽንቲ ቤት መሳርሒ ነገር ኩሉ ገዛዚአየ ኢለ እየ ሓሲበ ነይረ። ነገር ግን ያው ዝውስኽ እኒአዎ እዩ ገና 10 ተንዲኖ ክውስኽ እየ ይብለኩም። ስሚንቶ ከዓ እንድዒ 10 ኩንታል ገዚአ ነይረ ዝሓለፈ ከም ዘዕደልኩኹም ክሳዕ ሕዚ ኩንታልን ፈረቓን ኢና ተጠቒምና እኒአና ነዛ ትሪእዋ ኣለኹም። ድሕሪ ሕዚ ከዓ ክንደይ ከም ዘድልየና ሓቢርና ክንሪኦ ኢና። ኣነ እውን ያው ኩሉ ግዜ ሸር ክገብረልኩም እየ ማለት እዩ ከምቲ ልሙድ። ካሊእ እንታይ እዩ ብዛዕባ መሬት ከዓ ጠይቕልኩም ነይረ ኣብ ዝሓለፈ ውቕሮ መሬት ጠይቕልና ብፍላይ ከዓ ዓዲ መስቀል ትብላ ብዙሓት ኣሕዋተይ ነይርክንና ኣነ ከዓ ጠይቐ ኣምፂኢልኩም እኒአኹ ማለት እዩ። ቅድሚኡ ግን ሓንቲ ሕቶ እንታይ እያ ትብል ነይራ?
ሽንቲ ቤት ክሲ ብማኪና ድዩ ብማሽን ኣኹዒትክዮ ዝብል ኮሜንት ከዓ ነይሩና። ሽንቲ ቤተይ ብምንታይ ነኹዓትክዎ ከም ዝነበርኩ ኩሉ ግዜ ርአየኩም እየ። እዚ ብኢድ ይኮነ ተኳዒቱ ብማሽን እዩ ተኳዒቱ ናይ ኢድ ማሽን ማለት እዩ። ሰብ ኢሉ ክእቶ ግን እቲ ሰብ ማሽን ኣብ ኢዱ ሒዙ በዛ ማሽን እዩ ዝኩዕታ። ቪድዮ ምናልባት ተረኺበዮ ኣብዚ ብላዕሊ ክገብረልኩም እየ። ያው ቅድሚ ሕዚ እውን ሸር ገይረዮ ነይረ እየ። ኣብዚ ናተይ ቻናል ኣቲኹም ምርኣይ ትኽእሉ ኢኹም። እታ ማሽን እውን ቪድዮ ሰሪሐላ ነይረ እያ። ኣብ ቪድዮ እትያ ነይረ እየና እዚ ብማሽን እዩ እምበር ብሰብ ኣይኮነን ተኳዒቱ ብኢድ ናይ ሰብ ኣይኮነን ተኳዒቱ ማለት እዩ። ካብኡ እስኪ ላፍቶ ናይ መሬታት ዋጋ ናይዚ ዓዲ መስቀል ዝበሃል ቦታ ዝጠየቅክዎ ናብኡ ከብለኩም እየ ማለት እዩ። ኣብዚ ዓዲ መስቀል ዝበሃል ቦታ ናይ ተጋደልቲ እኒኦ ኢሎምዎ ነፃ መሬት 140 ካሬ ካብኡ እውን 70 ካሬ ኣሎ ሊዝ እውን ኣሎ ናይ መናእሰይ እውን ኣለዩ ይብልዎ ነይሮም ማለት ኢና። እዚ ናይ ተጋደልቲ ነፃ መሬት 140 ካሬ ማለት እዩ ካብ 1.3 ሚልዮን ክሳዕ 1.6 ሚልዮን ነፃ መሬት ይርከብ ኢሎምዎ ኣብ ዓዲ መስቀል። ሕዚ ዘሎ ዕዳጋ የጠየቀልኩም እኒአኹ ናብ ደላሊ የጠየቀልኩም። እዚ ደላሊ ሕዚ ዝበለኒ ትሑዛት ገዛ እኒአዋ ዝበለኒ ግን እዘን ዝብለኩም ኣለኹ እዩ። ካብኡ ከዓ ካልእ እውን ከም ዝበልኩም እየ ፅሒፈዮ እየ እና ናይ ተጋደልቲ 140 ነፃ ዝብለኩም ኣለኹ ነፃ ምንም ዘይተሰርሖ ካብ 1.3 ክሳዕ 1.6 ሚልዮን ይርከብ ኢልዎ። ካብኡ ከዓ ኣብኡ ኮይኑ 70 ካሬ ኮይኑስ ነፃ ምንም ዘይተሰርሖ 1.2 ኣሎ ኢልዎ። ዝተደብደበ ከዓ ቀዳማይ ህድም ቀዳማይ ታሕቲኡ ዝተደብደበ 1.7 ክሳዕ 2.5 ማለት እዩ። ካብ 2.5 ልላዕሊ ከዓ ቀዳማይ ድብድብ ተደውዲቡሲ ኮለን ዝተተኸሎ 2.5 2.7 ኣሎ ኢልዎ ማለት እዩ። ካብኡ ሊዝ ከዓ ኣብ ዓዲ መስቀል ኮይኑ ሊዝ ማለት እዩ 200 ካሬ ዝተሰርሐ ካብ 3 ሚልዮን ክሳዕ ማለት ካብ 3.7 ሚልዮን ይርከብ እዩ ኢልዎ ማለት እዩ። ነባር ትሕዝቶ እውን ኣሎ ኢልዎ። ነባር ትሕዝቶ 250 ካሬ ከከም ቦትኡ 3.5 3.7 3 ከከም ቦትኡ ኣሎ ኢልዎ። ያው እቲ ቦታ ካብ ቦታ ናብ ቦታ ስለ ዝፈላለ ዋግኡ እውን ይፈላለዩ ማለት እዩ። ካብኡ ደቂ ቁሮ ትፈልጥዎ ተኮይንኩም በለሳ ድዩ ዝበለኒ በለሳ ዝበሃል ንዓዲግራት መውፅኢ ዘሎ ኢልዎ። ሊዝ እዩ 200 ካሬ ነፃ መሬት እዩ ምንም ዝተሰርሐ የብሉን ካብ 1.7 ክሳዕ 1.8 ሚልዮን ይርከብ ኢልዎ ማለት እዩ። እና ነዚታት ይመስል ካብኡ ግን ትሕቲ 1 ሚልዮን ረአየልና ኣብኢታት ከዓ ኢልኩም ነይርኩምና ትሕቲ 1 ሚልዮን ኸ ኣሎ ዶ ኢለ ጠይቆዮ ነይረ። ትሕቲ 1 ሚልዮን ከዓ ኣበይ ይርከብ መሲልኩም? ምናልባት ደቂ ቁሮ ትፈልጥዎ ትኾኑ ኢኹም ደንጎሎ ዝበሃል ቦታ እኒኦ ኢልዎ። ውፅእ ዝበለ እዩ ካብቲ ከተማ 700,000 ይርከብ እዩ ኢልዎ። እዚ ደንጎሎ ዝበሃል ግን ብዙሕ ዝመረፀ ኣይኮነን ውፅእ ዝበለ እዩ ካብ ከተማ ኢልዎ። ካሊእ እንታይ እዩ ኣወጉላዕ እውን ጠየቕና ዝበልክና ኣሕዋተይ ነይርክንና ኣወጉላዕ እውን ኣለናዮ ችግር የብሉን ኢሉኒ ነይሩ እዚ ወዲ ቁሮ ደላሊ ማለት እዩ። ንሱ ከዓ ኣብ ኣጉላዕ ኮይኑስ ዳምንክኤል ማለት እዩ። ደቂ ኣጉላዕ ትፈልጥዎ ተኮይንኩም ናይ ማሕበር 140 ካሬ ነፃ ቦታ ማለት እዩ። ኣብ ኣጉላዕ ኮይኑሲ ዳምንክኤል ናይ ማሕበር ኮይኑ 140 ካሬ ነፃ ምንም ዘይተሰርሖ 1.6 ዝተሰርሐ ከዓነ 2.6 ኣሎ ኢልዎ። ኣብ ኣጉላዕ ኮይኑ ዳምንክኤል ተረዲእኩም ክኸውን ተስፋ ይገብር። ያው ሊዝ ከዓ 1.5 ኢልዎ። ነባር ትሕዝቶ እውን ኣለዮ ኢታት 3.7 3.6 ከከም ቦትኡ እውን ይርከብ እዩ ይብሎ ነይሩ ማለት እዩ። ዞም ኣሓተይ ሊዝ ማለት ግን
ከከም ደረጅኡ ከከም ጊዜኡ ዓመታዊ ዝኽፈል ኣለዎ እዩ ማለት እዩ። ካብቲ ዝብለኩም ለኹ ዋጋ ንላዕለሲ ዓመታዊ ዝኽፈል ከም ዘለዎ እዩ ነጊሩኒ እና ናይ ቦታታት ዋጋ ነዚ ይመስል ነይሩ። ምናልባት ኣጋጣሚ ዘይመለስኩልኩም ነገር እንተሃልዩ ይቅርታ እናበልኩ ቅድሚ ሕዚ ግን ኣብ ዓዲ መስቀል ጠይቐ ብጣዕሚ ክባር ነይሩና ሕዚ ግን ከም ዝመስለኒ ከምዚ ነፃ መሬታት ናይ መናእሰይና ናይ ተጋደልቲ ሓደሽቲ ዕድለታት እኒኦ ከምኡ እዩ ግዲ ኮይኑ ቀኒሱ እኒኦ ማለት እዩ። ካብኡ ከዓ ሕጋውነቱ ከመይ እዩ ኢለዮ ነይረ። እቲ ሕጋውነቱ ከዓ ከመይ መሲልኩም? ያው ብእምነት ናይ መናእሰይ ናይ ተጋደልቲ ገለ ተኮይኑ ብእምነት ኢኻ ትገዝኦ ሰብ ኢኻ ትመረፅ ገለ እዩ ዝበሃል እና ሎማዓንቲ ዝነበረ ናይ መሬት ዋጋ ነዚታት ይመስል። ያው ኣብዚ ሽንቲ ቤተይ ማይ እናስተኹየ ብልየው ኮይነ ከስትዮ ኢለስ ምምቻይ ስለ ዝኣበየኒ ኣብ ጫፍ ኮይነ ዘስትዮ ኣለኹ ብደንቢ ኣስትዮ ድየታይ ኣይፈልጥን። ዝሮ ዝሮ ግን ደጋጊመ እናስተኽዎ ነይረ ናተይ ሽንቲ ቤት ዝወፅሐሉ ከዓኒ ኣብዚ ይመስል ማይ እናጠፍአት ተቸጊራትናያ እኒኣ ብቱቦ ምስታይ ሓሪፍ ነይሩ ንዓየ ከቐለለይ ነይሩ ግን ማይ ስለ ትጠፍእ ካብ ገንኢ እናቐዳሕካ እዩ ምስታይ እኒኦ ዝሮ ካብ ገንኢ እውን ተመስገን እዩ ሓደ ሓደ ግዜ ህልም ትብለና እሞ ማይ ንስእነሉ ግዜታት ስለ ዘሎ እዩ። እና ከመይ ርኢኹምዋ ሽንቲ ቤተይ ኸ? ብዝኾነ ሎማዓንቲ ዝነበረ ቪድዮ ነዚ ይመስል ነይሩ። ብካሊእ ቪድዮ ክሳዕ ንራኸብ ከዓ ሰሰናይ ንዓኹም ቻው።